ትኽእል ዲኻ ኸ? ሬዲ ዲኻ ኸ? ዋት? ንወርሒ እንታይ? ኣብ ዓለም ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። ናይ ደቂ ኣንስትዮ ርእይቶ እያ ተድለ ኣብዚኣ። ጽምዲ ተላፊኖም ህዝቢ ትግራይ ኣጥፊኦሞ። ሕጂ ዘብክየክ ዘሎ ኣነ ኣይተረደንን። እዚ ጉጅለ እዚ ብጌታቸው ዝምራሕ ናይ ደቂ ራያ ኢና በሃልቲ። ሕማቕ ናይ ተጋሩ ጥራሕ ክዛረብ ዝነብር ዝነበረ ሚድያ እዩ። ትግራይ ሊበራል ዲሞክራሲያዊ ፓርቲ ዝብል ናይ በዓል ጌታቸው፣ ናይ በዓል ጻድቃን። እቲ እንድሕር ደኣ መስሪቶም ነይሮም ይመስርቱ። ዘዘባረርናዮም ተጋሩ ተኣኪቦም ከሽንፍሉ ዝኽእል ዕድል እውን ኣሎ። ዝደፋእናዮም ተመሊሶም ተመፂኦም እውን ንኽጠቕሙና ሓሳብ ኣይነበሮምን ማለት እዩ። ክትሰርሕ ኣይትኽእል። ምስ ሓደ ኢኻ ትሰርሕ። ወይ ምስ ውፉይ ወይ ምስ ኢሳያስ ኢኻ ትሰርሕ። ሓሳብ እውን የብለይን፣ ግን እስቲ ንሳልሳይ ኣካል ንሃቦም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከምዚ ከማይ ከም እትህልዉ ድማ በዓል ምሉእ ተስፋ እየ። ተዘይኮይኑ እውን ጽባሕ ካሊእ መዓልቲ እናበልና ማለት እዩ። Tomorrow is another day። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ብጣዕሚ ደስ ደስ ዝብሉ ርእይቶታት ዝጸሓፉ ሰባት ኣለዉ እዮም። ንስኻትኩም ከምኦም ንምዃን ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ናብቲ ርእይቶ ክንሰግር ኢና ማለት እዩ። እሺ። ብርቱካን ሓየሎም፣ ጎበዝ፣ ኣበይ ኔርካ? ኣትንድዒ፣ ኣበይ ኔርካ እዩ እምበር፣ ኣበይ ኔርካ? ኣበይ ኔርካ ኢላትኒ ማለት እዩ። I don't know፣ ኣበይ ከም ዝነበርኩ ኣይፈልጥን እየ ብርቱካነይ። ብዝኾነ ግን ሕጂ ደበኽ ኢለ ኣለኹ ማለት እዩ። ሓራይ፣ ብጣዕሚ እዩ ደስ ኢልኒ፣ ፍልይ ዝበለ ርእይቶ ማለት እዩ። ጸጋይ ተስፋይ፣ ምስ ሻዕብያ ተኣማሚንና ክንሰርሕ እንተኾይንና፣ መጀመርያ ሻዕብያ ኣብ ትግራይ ዝነበሮ ፖሊሲ እንታይ ምንታይ ከም ዝቐየረ ብፕሬዚደንቱ ኣቢሉ ብግልጺ ይንገረና። ንምንታይ ከም ዝቐየረ፣ እንታይ ንምንታይ ከም ዝቐየረ ክነግረና ክኽእል ኣለዎ። እዚ እንተነጊርና ኢና ሓቢርና ክንሰርሕ ንኽእል ዝብል ርእይቶ እዩ ማለት እዩ። ጽቡቕ እዩ ብጣዕሚ። ንለባም ኣምተሉ፣ ንዓሻ ደርጉሓሉ፣ ወልደጽዮን ዓንደማርያም ማለት እዩ። ሓራይ። ሰሜናውያን፣ ሽደን ሪኣክት፣ መልእኽተይ ኣብጽሓለይ። ቀጥታ መልእኽተይ ኣብጽሓለይ እያ ማለት እዩ። ከምቲ ካብ ንኽትሃንጽን ክተልምዕን ዝኸብድ፣ ንኽተፍርስን ንኽተዕኑን ዝቐለለ የሎን። ከመይሲ ንኽተዕኑ ትምህርቲ ኣይሓትት፣ ፍሉይ ክእለት ወይ ሞያ ኣየድልዮን። ከምኡ እውን ንጽልእን ቅርሕንትን ንኽትፈጥር ደረጃ ትምህርቲ ኣየድልዮን፣ ሞያ ኣይሓትትን። ንሰላምን ንፍቕርን ንኽንሰርሕ ግና ኩሉ ዓይነት ክእለት፣ ትዕግስቲ ክሓትት እዩ። ብፍላይ ትብዓትን ቆራጽነትን ዝያዳ ይሓተካ። ስጋብ ከቢድ ናይ ህይወት ዋጋ እውን የኽፍለካ። ከም መራሕቲ ሃገራት ነበር ኢሳቅ ራቢን፣ እስራኤል ማለት እዩ፣ ገማል ዓብደል ናስር፣ ግብጺ፣ ማሃትማ ጋንዲ፣ ህንዲ፣ ስለ ሰላም ክብሉ በቶም ኣኽረርቲ ገዛእ ወገናቶም ተቐንጺሎም መስዋእትነት ከፊሎም። ንሰላም ምስራሕ ኣብ ቅድሚ ኣምላኽ እውን፣ ቅድሚ ኣምላኽ እውን እንተኾነ ማለት እዩ፣ ቅዱስ ተግባር ስለ ዝኾነ፣ ነቲ ኣብ ባይታ ብግብሪ ክውዕል ዝተጀመረ ተበግሶ ምትብባዕ ይሓይሽ። ካብ ኩሉ ጽቡቕ ሕልሚ ይሃልወና። ተጋሩ ሰብ ሃፍቲ ኣብ ኣስመራ ንምጽዋዕ ካልኦት ከተማታት ኤርትራ ሆቴላትን ሪዞርትን ወዘተ ሃኒጾም፣ ኤርትራውያን ሰብ ሃፍቲ ኣብ ዓዲግራት፣ መቐለን ገጠራት ወዘተ ፋብሪካታት፣ ሕርሻታት ኣውፊሮም ክንርኢ ራእይ ሕልሚ ኣለና። We have a dream። እዚኣ ኣብጽሓለይ ኢኻ እዩ ኢሉኒ ማለት እዩ። መን? ሰሜናውያን። ኣብጽሓለይ። ብሓደራ መልክዕ ኣብጺሐያ ድማ ኣለኹ። ናይ ኩላህና ሆፕ ባይ ዘ ወይ ንሱ እዩ ክኸውን ዘሎ። ከም ሰብ ተስፋ ንሕና ማለት እዩ። ተስፋ እንታይ ማለት ምዃኑ ካብ ዝጠፍኣና፣ ካብ ዝሃድመና ነዊሕ ዓመታት ኢና ጌርና። ናብታ ናይ ተስፋ መሬት ከይበሃል፣ ተን ናይ ተስፋ መሬት ተንነብረለን ዝነበርና እየን። ናብ ካሊእ ዓለም ከይድና ከይንነብር፣ ኣብ ካሊእ ዓለም ከይድካ ምንባር ዝበሃል ነገር የለን። ማለት ኩላ ዓዳ ሒዛ እያ። ዓድና ክነልምዕ፣ ንዓድና ክንልውጥ ግን መን እዩ ጻውዒት ገብረልና ዘሎ? ንሕና ንባዕልትና ኢና ክንጸዋዋዕ ዘለና እምበር ካሊእ ጸዋዒ የድልየናን። ዛስዋይ ከኣ ዝብለና ዘሎ ሰሜናውያን ሓውና ወይ ከኣ ሓፍትና፣ እዚ ነገር እዚ ኣብ ግምት ውሽጢ ብምእታው ዘለና ዘበለ ብምሉኡ ሓይሊ ጸንቂቕና ብዙሓት ሰባት ንጻረፍ ገለገለ ንብል ኣለና። ንምንታይ ኢና ከምኡ ንጻረፍ ዘለና? መርትዖ ክህልዎ፣ ሓቀኛ ዝኾነ ጀኒን ዝኾነ ዕርቂ ክኸውን፣ ከምቲ ናይ ቅድሚ ሕጂ ተጀሚሩ ዝቐሃመ መሊሱ ብጣዕሚ ሞራልካ ዝጎድእ ከይከውን፣ ሓውን ሓፍትን ዝራኸብሉ ክኸውን እንድሕር ደኣ ኮይኑ፣ ህዝቢ ብህዝቢ እውን ሓቀኛ ካብ ልቢ ዝነቐለ ረብሓ ጥራሕ ማእከል ዝገበረ እንተኾይኑስ ወገን ዋና የብሉን ንዝብል ኢና እምበር፣ እዚ ኩሉ ንደልዮ ኢና ከም መናእሰይ። ትኽክል ኢኻ ድማ ማለት እዩ። ትኽክል ኢኺ። ካሳንጎ፣ ኣሃ፣ ካሳንጎዬ፣ ሞምባዲ ናንጋ። ሃሃ ኢሉ። እዞም ከምቲ ሓሳዊ ምስክር ብገንዘብ ዝተዓደገ ኣብ ቤት ፍርዲ መስቀለኛ ሕቶ ምስ ተሓተተ ድውንውን ዝብሉ ከምኡ እዮም። እዞም እኮ ሓሶት መሰኻኽር እዮም ይብለና ኣሎ ማለት እዩ። ስለዚ ላይክ ላይክ ገይርለይ ኣሎ። ሃሃ ብተመሳሳሊ ብጣዕሚ ጽቡቕ ዝኾነ ተኸታታሊ እዩ። ባይ ዘ ወይ ኣብቲ ሽልማት ክትህሉ ማለት እዩ ተስፋ ይገብር። ሓቂ ክኾነልና ኢና ኤክስፔክት ንገብር ወይ ከዓ ተስፋ ንገብር እምበር ሰላም ዝጸልእ ሰብ፣ ኣንጻር ሰላም ዝቐውም ሰብ ኣለና ኢልና ንሕና ኣይንግምትን። ትኽክል ኢኻ ሓወይ ናተይ። በዚ እየ ኣነ እውን እንታይ ዝበሃል ኢለ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ተሰማሚዐ እየ በቲ ጉዳይ። Welcome to Shidden Reacts One. ግርም፣ ናብ ናይ ሎማዓንቲ ርእይቶ ክንከይድና ብኣዱ ብሌና ኢና ንጀምሮ ማለት እዩ። ሕጂ እንታይ ብለክና ኣለኹም? እሺ። ተሓትኦም ክንደይ ኢኻ ትእቱ ንወርሒ ኢልኪ ክትሓትዮ እምበር ልብኻ ፈቃር ድዩ? ክንደይ ደቂ ኣንስትዮ ኪኻ ኣብ ደረት ኣፍ ልብኻ ጨጉሪ ኣለካ ዶ? ክንደይ ደቂ ኣንስትዮ ነቢዐና ናብ ቂሎንኦ? ንዓይ ከጠልመኒ ዲኻ? ኣይኮንክን ትሓቲ። ክንደይ እዩ ኣታዊኻ ንወርሒ? እወ፣ ዋንኡ ትጠልመኒ ዲኻ? ሓዳር ትገብረለይ ዲኻ? ትወልደለይ ዲኻ? ግደፍ እዩ። ክንደይ ኣታዊኻ ንወርሒ? ካብኡ ተገሚትኪ፣ ካብኡስ፣ ካብኡ ተበጊስኪ ኮንክሉዥን ክትሰርሒ ትኽእሊ ኢኻ ማለት እዩ። ኣይ፣ ኣዱ ብሌና፣ እዚ ጨጉርኻ ክትጠልመኒ ዲኻ ንዓይ ከምተን ካልኦት ገለገለ? ኣይ፣ ሓቂ ንምዝራብ እኳ ከምዚ ኢላ ተትዛረበኒ ኣነ እውን ንባዕሉ ማለት እዩ። ንዓይ ከ ከምተን ካልኦት ክትጠልመኒ ዲኻ እንተ ኢላትካስ እንታይ ማለት እዩ? ማለት ጠለመኒ እኮ እዩ እዚ ደኣ። በቃ እዚ ሓደገኛ ዝኾነ ሕቶ እዩ ባይዘወይ። እሺ። ንወርሒ ክንደይ ትገብር? ትኽእል ዲኻ ኸ? ሬዲ ዲኻ ኸ? ዋት? ንወርሒ እንታይ? ክንደይ ትገብር ማለት እንታይ ትገብር? ክንደይ ዓመትካ ትገብር ንቐጻሊ ወርሒ ድዩ? እንታይ እዩ? ዘይተረደአኒ፣ ኣይተበርህንን። ኣይተበርህንን እየ። ማለት እሺ፣ እሺ። ህይወት ክትገብርሲ ናይ ብሓቂ ትኽክለኛ ድሌት ከመይ እቲ ናትካ ድሌት ክትሓቲ? ኣብ ዓለም እሺ። ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። እሺ፣ እዚኣ ብጣዕሚ እያ ስሒቓትኒ ባይዘ። ህልኸኛ ካብ ዝበሃሉ ፍጥረታት ሓንቲ ጓል እያ ኢልና። ሓራይ ጓላት ብኸመይ እየን ህልኸኛታት ኮይነን ናብ ዝብል ኢና ክንከይድ ሎማዓንቲ። ብምንታይ ወል? እሺ፣ ንምንታይ? ጓል ኮፈል ኢልካያ ግትር ከምዚ ኢላ ቅድመኻ። ደወል ኢልካያ ኮፍ። ሃርሲ ዶ? በርደግ። ኣይህርሲ። ተልዓሊ ዶ? ለጥ። ሽሮ ፀብሒ ስርሒ ስጋ እየ። ስጋ ስርሒ ሽሮ እየ። ከምዚ ሓደ ሰብኣይ እኮ እዩ፣ እዛ ሰበይቲ ህልኸኛ እያ፣ ተቓራኒ እያ ትሰርሕማ። እሺ። መጨረሻ ላ ቤተሰብ ጥያቃ ላ ከዱስ ኣብ መንገዲ ገረብ ረኺብዎም። ኣብቲ ገረብ ምስ በፅሑ ረሲዕዎ እቲ ሰብኣይ፣ በል እዚ ውሕጅ ይሕለፍ እሞ ንሻገር ይብላ ኣለማ፣ ዝል ኢላ ኣትያ ላብቲ ባሕሪ። ሰብኣይ ደንጊፁ፣ ኣቲ ዕንጨይቲ ሓዚ፣ ዕንጨይቲ ሓዚ ከይወስደኪ ይብላ ኣለማ፣ ዓፍራ ከተፍ ኢላ፣ ዓፍራ ደቂ፣ ዓፍራ ደቂ ነቶም ደቂ ዓበይቲ። ዓፍራ ይድሕን ዶ? ሒዝዋ ከይዱ። ካብኡ ሰብኣይ ኡ ኢሉ ሰፈር ተኣኪቦም፣ ተኾንካ ይብልዎ ኣለዉ፣ ሰበይተይ ውሕጅ ወሲድዋ ኢልዎም። እቶም ሰባት ለለ በስቲ ንሪኣ ኢሎም፣ ንታሕቲ ናጎዩ ከለዉስ፣ ኖ፣ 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 ኣታ ሰበይተይ ህልኸኛ እያ፣ ብዘውዝኒ እያ ከይዳ ኢልዎ ማለት እዩ። ውሕጅ ወሲድዋ ቀሪ ማለት እዩ። ናይ ደቂ ኣንስትዮ ርእይቶ እያ ተድለ ኣብዚኣ። ኩላኽን ብዙሓት ደቂ ኣንስትዮ ኢኽን ዘለኽን ማለት እዩ። ነታ ርእይቶ ኣንብባ። ናይ ብሓቂ ብስነ ስርዓት ጌርክን ኣንብባ ኣይኽን። ንስኻትክን ከዓ ርእይቶ ጸሓፋ። ሓቂ ድዩ ዝብሎ ዘሎስ ሓሶት ኣይፈልጥን እየ፣ ግን ኣስሒቑኒ ንእሽተይ ማለት እዩ። ኣይተሃልኻ እስቲ። ኣይተሃልኻ እስቲ። ሰብ ልሰኣነ ሰብ ኣብ ትግራይ ለሎ ሽግር ለይረአዮ ይኾነ። ጽቡቕ ገይሩ ይርእዮ። ኣብ 14 ትዘርተሎ ህንደይ መንእሰይ ምርኩስ ሒዙ ብቕድሚኡ ሃምልኸት ትማሊ ምስኡ ዋጋ ከፊሎም ጀጋኑ ተባሂሎም ዝነበሩ ሕዚ ኣብ ፈቐዶ ዓረብያ ተደርብዮም ለለዉ መናእሰያት ለይረአየ ቀሪ ይኾን። ርእይዎም እዩ። ንዕቐት እዩ እዚ ግን። ንዕቐት። እዞም እንተ ኣካሎም ንሰንከሉ ገና እዩ ኢሎም ሓሲቦም ደጊሞም ንመንእሰይ ትግራይ ብስደት ኣይውዳእ ኢልዎም። ብዙሕ ዋጋ ኣኽፊሎሞ፣ እሱ ኣኽሊልዎም። መሊሶም ልቲ ልውሕድ መንእሰይ ስራሕ ስኢኑ ምናዱ እንጀራ ልበልዕ ኣሎ፣ ልዎ መቕመጢ ስኢኖም እንታይ ይገብርዎ ኣለዉ? እዚ መኸል ኣብይዎም፣ እዚ መኸል ኣብይዎም ተመሊሶም እንደገና ጽምዶ ኢሎም ጽምዲ ተላፊኖም፣ ቅድሚ ሕዚ ጽምዲ ተላፊኖም ህዝቢ ትግራይ ኣጥፊኦሞ፣ ተመሊሶም ሕዚ እንደገና ዓውዲ ኲናት ገይሮም ኣብ ትግራይ፣ ኣብ ትግራይ። ኤርትራውያን ስማርት እዮም። ኣብ ኤርትራ ልክ ይኾኑ እዩ ጻዕሮም። ኣብ ትግራይ ልክኾኑ እዮም ዝገብር ኣለዉ። ኣነ I don't know፣ ዘይተበረሃኒ እንታይ መስለኪ ጓረይ ሓፍተይ? ማለት እቲ ዝኸይድ ዘሎ ከይዲ ጅማሮ ናይ ሰላም እዩ ተባሂሉ። ደሓር ከኣ ክልተ ተባኢሶም ዝነበሩ ሰባት ኣይዘራረቡን ነይሮም። ማዕዶ ማዕዶ እዮም ዝኮራረዩ ነይሮም። ክዘራረቡ ጀሚሮም። ክዘራረቡ ጀሚሮም ማለት እስኪ እንታይ እዩ ጸገም ዘለካ? ዋይ ንሕና ከምዚ ከምዚ እዩ ጸገምና፣ ንስኹም ከ ከመይ እዩ? ከምዚ ከምዚ እዩ ጸገምና ክበሃሉ ጀሚሮም። ዌል ፎርማል ክኸውን ኣለዎ። ብትኽክለኛ ዝኾነ መንገዲ ክንቀሳቐስ ኣለዎ። እቲ ናይ ሰላም ዘተ ንኹሉ ዘሳተፈ ክኸውን ኣለዎ። ኢንክሉሲቭ ዲያሎግ ዝበሃል ነገር ክኸውን ክኽእል ኣለዎ። እዚ የሰማምዓና እቲ ሓሳብ እዚ። ሕጂ ዘብክየኪ ዘሎ ኣነ ኣይተረደአንን። ንኣብነት ሓቂ ንምዝራብ ኣነ ኣብቲ ሰላም እዚ ኢንክሉሲቭ ክኾን ኣለዎ ማለተይ ቅድሚ ነቲ ሕጂ ከምዚ ዓይነት ዝርርባትን ናይ ዝርርብ ከይድታትን ብኣካል መጺኦም ተለዓዓልነት ተበግሶ ብምጥራይ ነቲ ሰላም እዚ ንክመጽእ ዝጸዓሩ ከም በዓል ብርጌድ ንሓመዱ ዝኣመሰሉ ውድባት መጺኦም ሕጂ እውን ክሳተፉሉ ኣለዎም። በይንኻ ዝግበር ጥራሕ ኣይኮነን። ናታቶም እውን ድልየት እዩ፣ ቀዲሙ እዩ ጀሚሩ። እንደውም ቅድሚ ብዙሕ ዓመታት ከምዚ ዓይነት ድልየት ኣለና ኢሎም ድልየት ነይርዎም። ካልኦት እውን እዚ ድልየት እዚ ዘለዎም ሰባት ኣለዉ እዮም። ስለዚ እቲ ድልየት እዚ እንድሕር ደኣ ካብ ብዙሓት ሰባት መፀ፣ ንምንታይ ብሓንሳብ ከምዚ ምድማር ዝበሃል ካብ ክልተ ሩባታት ዝመፀ መደመሪ ነጥቢ ወይ ከዓ እቲ ኮንፍሉንስ ኢልና ንፅውዖ፣ ከምኡ ንምንታይ ዘይኮነ? ንምንታይ እዩ ከምዚ ባይናሪ ዝመስል ርክባት ኣድላይ ኮይኑ ጥራሕ ነቲ ንበይኑ ነቲ በቲ ምርኻብ ኣድልዩ እዩ ናተይ ሕቶ እምበር፣ ብርጌድ ንሓመዱ እውን እንተኾነ ኣብዚ ክፅንበሩ ኣለዎ። እወ፣ ኦፍኮርስ ህዝብና እዮም፣ ናትና እዮም፣ ንዓና ምሳና ዝተቓለሱ እዮም ማለት እዩ፣ ኣሕዋትና እዮም። እቶም ካልኦት ዝተረፉ ኣብ ኤርትራ ዘለዉ እውን ካብቲ ተገዲዶም ኣትዮሞ ዝነበሩ ዕሽክርና ፈጣሪ ንኸውፆም እንድሕር ደኣ ኮይኑ፣ ናይ ኩላህና ንሕና ሕጂ ንኣብነት ክንገብሮ ዝግባኣና ነገር እዚ ናይ ሰላም ኢኒሽቲቭ ምቕባል እዩ፣ ሓቂ እንድሕር ደኣ ኮይኑ። ሕጂ ዘብኪ የብልክን። ንስኺ እውን ቅድሚ ሕጂ ክንሰርሓሉ ኢና፣ ኤርትራውያን ኣሕዋተይ እዮም ትብል ነርኪ። ማለት ልፍዓተይ ተስፋ ኣወል ስዒድ እንተካይድዎ እንተለዉ ጥራሕ ዝተፈለየ ናይ ዕርቂ መንገዲ ክኸውን ኣይክእልን። እዚኦም እቶም ሰባት እዚኦም ከካይድዎ እንድሕር ደኣ ተበግሶ ኣጥርዮም ሲ ፅቡቕ ኢና ንብል ንሕና እኮ፣ በቃ ፅቡቕ እዩ። ፅቡቕ እዩ። ብኸመይ ክኸይድ ኣለዎ እቲ መንገዲ ሼፕ ክነትሕዝ ኢና። ኣነ ፀሊአሎም ዘለኹ ካሊእ ነገር እዩ። እዚ ሚድያታት እንታይ እዩ ዝበሃላ ገለ ሲለን ኣብ ተርኪ ሜርኪ ወግዕታት ጀሚሮሞ ዘለዉ። ሙዛ ቲቪ ከምዚ ኢሉ ንመራሕቲ ኢምፕሬሽን እናሰርሐ፣ ንመራሕቲ የነኣሶም እዩ ገለገለ ዝብል ሲሉ ናይ ማሙሽ ዝመስል ዘረባታት፣ ከምኡታት ዝመሰለ ሚድያ ክንዓፁ ኢና ገለገለ ዝብል ናይ መንግስቲ ሻዕብያ ነበረ ናይ ቅድሚ ሕጂ ናይ ዲክታተርሺፕ ከይዲ ኣብ ትግራይ ክንሃንፆ ኢና ክንደግሞ ኢና ዝብል ተኮይኑ፣ ከምኡ ስረወጥ ዝኾነት ሓንቲ ዓዲ ክትፍጠር ኣይትኽእልን። እዚ ማለት ሕልሚ እንታይ እዩ ክኸውን ዝኽእል? ብኣንጻሩ እዩ። ዲሞክራሲ ዝረኣየ፣ መረፃ ዝበሃል ነገር ዝፈለጠ፣ ናይ ሚድያ ነፃነት ገለ ክሰብኽ ድሌት ዘለዎ መንእሰይ ኣብ ትግራይ ኣሎ። እዚ እንድሕር ደኣ ምስ ኤርትራ ሓዊስካዮ፣ እቲ መንግስቲ እንተስ ተገዲዱ፣ እንተስ ፈትዩ፣ እንተስ እንተይፈተዎ፣ ብስሩ ባዕሉ እቲ ኣትሞስፌር ስለ እንታይ እዩ ዝበሃል ዘይርህቦ፣ ከምዚ እንተኸፊቱ ፅቡቕ፣ ኣይከፍትን እየ ዝብል ተኮይኑ እኳ ንሕና እውን ኣይንቕበሎ ማለት እዩ። እንተ እቲ ዝተረፈ ካሊእ ጉዳይን ካሊእ ነገራትን ግን እንታይ እዩ ክሳብ ክንድዚ ኡይ ኡይ ዘብል ነገር ኣለዎ፣ ዘብከ ኣለዎ? ኣነ ኣይተበርሀንን። ሓቂ ንምዝራብ እየ ዝዛረብ ዘለኹ። እንታይ እዩ ዘብከ ኣለዋ? እንታይ ኮይና ትነብዕ ኣላ? ድሕሪ ዕርቂ ዝደሊ ኮይኑ ሰብ እንታይ ዘብከ ኣለዎ ኣብዚ ጉዳይ እዚ? እዚ እኮ ጅማሮ እምበር፣ ክምብል በለ እምበር ኣይተኻዓወን እዩ። ላበይ ደሎ እዩ? መን መዋቲ መን ቀታሊ እዩ ክኾን? መን መዋቲ መን ሓላዊ እዩ ክኾን? ብስሩ ከመይ ዓይነት ኣመለካክታ እዩ እኒኤና? I don't know። እዚ ትግራዋይ ባዕሉ እዩ ንትግራዋይ ለፅንቶ ኣሎ። መበቆሉ ኣራት ኪሎ እዩ፣ መእዘዚ እዩ ማለት እዩ። ከመይ ጌርካ ነዛ ሰላም እዚኣ ትኾልፋ? እንታይ እንዳበልካ እንታይ ዝዛረብካ? እዚ ጉጅለ እዚ ብጌታቸው ዝምራሕ ናይ ደቂ ራያ ኢና በሃልቲ፣ ህዝቢ ራያ ወሪድዎ ብካልእ ኣሎ ከዓኒ እዚ ተልእኾ እዚ ተቐቢሉ ዝኸይድ ዘሎ እዩ። እዚኣ ሕጂ ሓንቲ ካብቶም ናቶም ጉጅለ ብፖለቲካ ክንበባ ከለኹ ኣባል ናይቲ ጉጅለ ጌታቸው ዝዛረቦ፣ ሚኪ ራያ ዝዛረቦ፣ እዛ ሰብ እዚኣ ትዛረቦ እሱ እዩ። ኩሎም ከዓ እቶም ራያ እዮም ከምኡ ዝብልዋ እዞም ተበለፅቲ። ኣብርሃ ገብረ ስማዕ፣ ንገርዎ ኢኹም ነብርሃ ገብረ ማለት እዩ። ኣብርሃ ገብረ ዝበሃል ሓውና ሓደ ኣብ ሶሎ ሜድያ፣ ሶሎ ሜድያ እንዲ ሓቀይ ትዛረብ ዘለኻ ሶሎ ሜድያ ኮይንካ፣ ሶሎ ሜድያ ማለት ዘንተ ዕለቱ ሕማቕ ናይ ተጋሩ ጥራሕ ክዛረብ ዝነብር ዝነበረ ሜድያ እዩ። ስለዚ ዲፕሎማሲ ክትሰርሕ እንድሕር ደኣ ኮይንካ፣ ንእሽትለይ ርክባት ክትምስርት ተኮይንካስ፣ ተገደደ ተገደደ እቲ ፅምዶ ዶ ገለ ትብሎ ዘለኻስ ምስ መፃምዲ እኳ ተተብል፣ ኣድጊ ምስ ብዕራይ ፀሚድካ ኣይትሕረስ። ሕጂ በቃ ዘይከውን ነገር ሕርሻ ከይተርእዩና ማለት እዩ። ወይ ከዓ ጊመል ምስ ኣድጊ ፀሚድካ ኣይሕረስን፣ ወይ ጊመል ንበይኑ ትሓርስ ትኽእል ኢኻ ስለ ዝተጀመረ። ተዘይኮይኑ ሶሎ ሚድያ ገለገለ ኮይንካ ሓደ እቲ ናይ ኣውራጃነት ኣተሓሳስባ ሕጂ እውን ገና ፍር እንተይበልካ ራያ እዮም ከምዚ ኢሎም ገለ ትግራይ ንሕና ተጋሩ ኢና ንበሃል። ኩላና ኣተሓሳስባና ሓደ እዩ። ብዛዕባ ንዛረቦ ዘለና ድማ ብዛዕባ ዓድና እዩ። ኣተሓሳስባና ብዘየገድስ ንሳ ከምኡ እንተኢላ እውን ይብለካ ኣለኹ። እንተኢላ እውን መሰል ኣለዋ እኮ እዩ። ክሌም ኣለዋ ንሳ ንኣብነት ሒዛቶ ዝተበገሰት። ኣነ ዝብላ ዘለኹ ንምንታይ ብፅቡቕ መንገዲ ዘይረኣኽዮ፣ ንምንታይ ኦንሊ ናብቲ ሕማቕ ከድክሉ እየ ዝብላ ዘለኹ። ንስኻ ምስ ራያ ደቂ ራያ ከምዚ ኢሉ ጌታቸው ከምዚ ዝገበሮም ገለገለ ኢልካ ዘይከ ኣጀንዳ ሂብካ ኣብ ዘይኮነ ነቲ ህዝቢ ደርበሽበሽ ንክተብሎ ንክተሳስዮ ወይ ከዓ ንክተጨናግፎ ኣይትኽእልን ኢኻ። ኣፍተር ኦል ትትዛረበሉ ዘለኻ ሚድያ ይቅርታ ኦፊሻል ኣይሓተተን ከም ሚድያ። ሶሎ ሚድያ ዝበሃል ምሸሎ ዓብዪ ሚድያ እዩ። ስለዚ ኣነ እኮ ይፃረፍ ነይረ እየ፣ ኣብ ልዕሊ ተጋሩ ሕማቕ ዘረባ ተዛሪበ እየ፣ ኣውጀ እየ፣ ሕማቕ ፅልኢ ገይረ እየ ገለ ኢሉ ይቅርታ፣ ከምዚ ስለ ዝገበርኩ ይቅርታ ኢሉ ይቅርታ ሓቲቱ ኣይሓተተን፣ ኣይሓተተን። ኣወል ስዒድ ንባዕሉ ገና ኣይሓተተን። ተዘይሓቲቱ ድማ ምንም ምዝርራብ ኣየድልን። ተገደደ ተገደደ ናይ ጣዕሳ ወረቐት ክትመልኦ ክትክእሉ ኣለኩም። 2% እውን ክትከፍሉ ኢኹም ንዓና ማለት እዩ። ይቐልድ ኣለኹ። ኣብዚ ሕጂ ኣወል ስዒድ ከምዚ ትግበር ነይራ ገለ እናበለ ዝዛረብስ እሞ ክንዲ ጓል ራያ ድዩ ሕጂ ንኣብነት ሶሎ ሚድያ ክመፅእ? ሶሎ ሚድያ እንታይ እንዳሰርሐ ስለ ዝነበረ እዩ ሕጂ ንኣብነት ዓራቂ ኮይኑ ዝመፅእ? ኣነ እኮ ግርም እኮ ኢኹም ትብሉና ሓደ ሓደ ግዜ ጀስት ፓራዶክስ ዝመስል ነገር ሒዝኩም ትመፁ። እቲ ናትና ሚድያታት ኣብዚ ዘለና ሕጂ ንኣብነት ክንደይ ዓመታት ዝለፋዕና ገለ ከምዚ በዓል ናይ ተፈታዊ ቶክሾው ሚድያታት ንዕርቂ ኣይጉስጉሱን ንፅልእያ ኮይኖም ተረኺቦም። ሶሎ ሚድያ ንፍቕሪ ዝጉስጉስ ኮይኑ ኣለና ዋልታ ሃገር ኣብ ቅዋሙ ፀኒዑ። ህድሞና ቲቪ ጎስጓስ ፅንተት ከምዚ ኣወጀ ተመሊሳ ዳሕራይ ሓዳሽ ኮይና። እዚ ፓራዶክስ እዩ። ገና ሼፕ ክትግበሩ ኢኹም እምበር ከምዚ ዓይነት እንታይ እዩ ዝበሃል ሒዝና እዚ ናይ ኣውራጃ ኣተሓሳስባ ገለ ሒዝና ክንመፅእ ኢና ከይትብሉ ኣብኡ ኣብኡ ወድእዎ፣ ተዘይኮይኑ ግን ሒዝኩሞ ከይትመፁ ሓደራ። ብሰማይን ብመሬትን። ቧ፣ እንታይ ይገብረና ኣሎ እዚ? ጉዳማት። እቲ ጌታቸው ዝበሃል ሲ ኣብ መሪሕነት ትግራይ ከይተረፈ በፂሑ ነይሩ። ከምዚ ዓይነት ኣተሓሳስባ ዘለዎ ሰብ ኣብኡ በፂሑ፣ ብኸመይ በፂሑ እውን ዝገርም እዩ። ከምዚ ዓይነት ኣተሓሳስባ ዘለዎ ባዕለይ ሰሚዐዮ ኣለኹ ናቱ። ባዕለይ ብእዝነይ እዚ ኲናት ኣብ ኣላማጣ ክኸውን ገለ መላ እዚታት ኢለ ኣይሰርሕን እየ ኣነ ክብል ሲ ሰሚዐዮ ባዕለይ፣ ይገርመካ። እወ፣ እወ፣ እወ። በቃ፣ ሕጂ እዛ ጉጅለ እዚኣ ናይቲ በዓልቲ ሚክራ እያ፣ እዛ ሰብ እዚኣ ገለመለ እንተ ነቢዓ ድያ፣ እንተ ሳዕሲዓ ድያ፣ እንታይ እያ ትፍትን ዘላ? ሓደ፣ ህወሓት መንግስቲ ትግራይ ንዓቕሚ ህዝብን መሬትን ትግራይ ብግቡእ ንኸይጥቀመሉ ብውሕዱ ሓደ ሕብረተሰብ ወይ ሓደ ከባቢ ከመይ ጌርካ ካብቲ ስራሕ ወፃእ ጌርካ ተጉድሎ፣ ተጓድሎ፣ ተባልዖ ንህዝቢ ትግራይ ማለት። እዚ እዩ እቲ ክሱር ዝኾነ መንገዲ ማለት እዩ። እቲ መጀመርታ ውፉይ እዩ ዝግምቶ ዘሎ ይመስለኒ። ኣነ እንተዘይተጋግየ ከዓ ናይ ውፉይ ግምት ትኽክለኛ እዩ። ወየታ ገና ዕርቅናስ ኣብኡ እዮም ተደናጊፆም። ሪኢኹሞም ድሕር ዳ ኮይንኩም ልፍዓተይ ተስፋን ኣወል ስዒድን ገና መን እዩ ተሓታታይ ክኾን ኣለዎ፣ ገለገለ መን እዩ በዲሉ ገለ ናብ ዝብል ጅምር ምስ ኣበሉ፣ ስማዕ፣ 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 ሓዝ፣ ሓዝ፣ ሓዝ ኮይና እታ መሬት። ልቢ የለን። እቲ ድፍረት ሓሞት ይደሊ እዩ። ኦፍ ኮርስ ዓደይ ተሓታታይ ገይረያ መፅየ ኢሉ ኣወል ስዒድ እውን ተሓታቲት ጌርካያ መፂኻ ንዓደይ ኢሉ ኣብትንኬ ከይዱ ኮርምዮ እዩ። ልፍዓተይ ተስፋ እውን ብተመሳሳሊ ናበይ ከም ዝምለስ ይፈልጦ ኣለዎ ማለት እዩ። ሕጂ እንታይ ደኣ እዮም ገይሮም? ድፈን ድፈን፣ ሳግላ ብላዕ እሞ ይትቕላዕ ብዝበሃል ከምኡ ማ 27 ዓመት ተኻይዱ እዩ። ኣሕዋትና እዮም፣ መን ከረስዑ? ኣነ እኮ ግርም ዝበለኒ ሕጅስ ኣሕዋትና እዮም ተባሂሉስ መን እዩ ኣሕዋት ኣይኮናን ኢሉ ነይሩ ካብ መጀመርቱ? መን ኢሉ? መን ድዩ ከምኡ ዝብል ነበረ? ሕጂ ተገልቢጡ ኣሕዋት ኢና ዝብለና ዘሎ እንታይ ኢና ንገብሮ? እንታ ግደፉና እባ ኣስርሑና፣ ሎማዓንቲ መረረት ጥራሕ ጌርናያ፣ ዝብላዕ ዘረባ እስኪ ንስማዕ። ሃገር ተደሚሳ ምንም ነገር ዘይብልካሲ እዚ ኣተዓባቢኹም ኣይትርኣይዎ ኢሉ ክዛረብ ዝፀንሐ ሰብሲ ከም ሓቂ ብጣዕሚ ድሕዝነካ ነገር እዩ። ሃለዋት ዘላቶ ሃገርና እንተ ድሕመና ኮይኑ ድሕዝነና ኮይኑ ደዛርቡኝ የብልካ፣ ደተሓታት የብልካ። እዛ ዝበለታ ዝሓፍተይ ግን እንታይ ክንገብር ኣለና ግን ብቁጠባ ኢና ርእስና ክንክእል ዝግባኣና። ብቁጠባ ርእስና ክንክእል፣ ቁጠባና ክዓቢ እንድሕር ኮይኑ ኣውፈርቲ ኤርትራውያን ውሽጢ ክኣትዉ ኣለዎም፣ ክሰርሑ ክኽእሉ ኣለዎም። ካልእ መፂኡ ከማዕብለና ወይ ከዓ ክዕብየና ዝኽእል ሰብ የለን። እዛ ኩላ ኣንጎላ ከይዳ ዘላ ሰብ፣ ዱባይ ከይዳ ዘላ፣ I mean ጁባ ከይዳ ዘላ ሰብ፣ ሩዋንዳ ዘላ ሰብ፣ ዩጋንዳ ዘላ ሰብ ብምልእታ እዚኣስ ክንደይ ሃገር እያ ሓፍ ኣቢላ ዘላ ሰዓት። ምናልባት ሩዋንዳ ክንዲ ኤርትራ ትኸውን ትኽእል ትኸውን። እተን ካልኦት ሃገራት ግን ዓበይቲ ሃገራት እየን። ንዕአን ደማዕበሉ ኤርትራውያን እኮ እዮም ሕጂ ኣብ ደገ ኮይኖም ሃገሮም ተረሚሳ እሶም ኣብ ደገ ኮይኖም ካልኦት ሃገራት ልዕሊ ዘሎ። ንምንታይ ነዞም ሰባት እዚኦም ንዑ እተው ደይበሃሉ? ንምንታይ ባይታ ደይንፀፈሉ? ንምንታይ ቁጠባ ናይቲ ሃገር ሓፍ ክብል ዘይድለይ ዘሎ? ኣይሕመና እንዲ ዝንው ከም ኤርትራውያን ክሕመና እኮ ግባእ እዩ። ንህዝቢ ትግራይ ከመይ ገይሮም የታልሉ ከም ዝነበሩ እዞም ሰባት እዚኦም ዘርኢ ስለ ዝኾነ እስኪ ንርኣዮም። እዚ ፓርቲ እዚ ከምዙ ትርእይዎ ዘለኹም ትግራይ ሊበራል ዲሞክራሲያዊ ፓርቲ ዝብል ናይ በዓል ጌታቸው፣ ናይ በዓል ፃድቃን፣ ናይ በዓል ክንደያ፣ ናይ በዓል በየነ ፓርቲ እዩ። ኣብ ህወሓት ኮይኖም ህወሓት ኣይነበሩን። ህወሓት ንምፍራስ እዮም ዝኸዱ ዘለዉ እዞም ሰባት እዚኦም። እሞ ህወሓት ከዓ ክትፈርስ የብላን፣ ፀገም የብሉን። ፓርቲ መስሪቶም ንህዝቢ ትግራይ ክጠቕሙ ድዮም ክጎድኡ ድዮም ህዝቢ ትግራይ ብዝፈልጦም መፂኦም ክወዳደሩ መሰሎም ስለ ዝኾነ ክወዳደሩ ይኽእሉ እዮም። ግን እዚ ፓርቲ እዚዩ ትማሊ ካብ ዝባረሩ ንነዘ ዝመስረትዎ ፓርቲ ኣይኮነን። ትማሊ ነዲስ ኣበባ ካብ ዝሃድሙ ነዘ ዝመስረትዎ ፓርቲ ኣይኮነን። ዝፀንሐ እዩ። ዝፀንሐ እዩ ክብለኩም ፓርቲ ኣብ ሰሙን ዝምስረት ኣይኮነን። ንዓመታት ሓሲብካሉ፣ ብዙሕ በዓል ሞያ ተሳቲፍሉ፣ ዕላማ ፈሊኻ፣ ዕላማ ሃልዩካ እትገብሮ እዩ። ሓራይ መስሪቶም ኣይመስረቱን ኣብ ዝብል ጉዳይ ያው እስ ኦኬ ማለት እዩ። እንድሕር ደኣ መስሪቶም ነይሮም ይመስርቱ፣ ተዘይመስሪቶም እውን ንዖም እዩ ዝምልከት። ሕጂ እዚ ንምንታይ ብውሽጢ ንሕና ደቂስና እንተልና ንሶም መስሪቶም እንተኮይኖም ኢኹም ከይድኩም ትረዳዱ። ደቂስካ ተነይርካ እሞ ንሶም ይምስርቱ እንተነይሮም ንዓኻ ኢኻ ዘሕትተካ ትገብር ዘለኻ እምበር ንዓና ኣይኮነን። ወይል ናብዚ መንእሰይ ክንሰግር ኢና። እንታይ መዓት እግዚኣብሄሩ። ኣነ ከምዚ ዝበሃል ፓርቲ ንባዕሉ ሰሚዐ ኣይፈልጥን። ሕጂ ዲኹም ብፎቶሾፕ ኣቀናቢርኩም ኣምፂኹም? ክንደይ ኣብኡ ኣለዉ ስራሕ ዝሰኣኑ ነንባዕላቶም፣ ብናይ መን ዶ ድጎማ ማለት እዩ። ኣነስ ተቃወምቲ ብስሩ፣ እቶም ተቃወምቲ ንባዕላቶም እንታይ ሹም ኣለዎም ዶ? ሓደ ነይሩ መሓሪ ዮሃንስ ዝበሃል መንእሰይ፣ ብጣዕሚ እየ ዘድንቆ፣ ብጣዕሚ እየ ዝፈትዎ፣ ጠፊኡ። ሰብ ዝሰኣነ ሰብ ዝበሃል ንሱ እዩ። ሰብ ዝሰኣነ ሰብ ክበሃል ዝግብኦ ዝነበረ ሹም ንዑ እዩ ነይሩ ማለት እዩ። ግን ኣጋጣሚ ልፍዓተይ ተስፋ ቀዲምዎ ስለ ዝኾነ እቲ ሹም ንዕኡ ሂብናዮ። ደሓን በቃ ይኹን ማለት ፖዘቲቭ ዝኾነ ሰብ ዘይረኸበ ሰብ መሓሪ ዮሃንስ ክኾን እንተሎ ናይ ብሓቂ ሰብ ዝሰኣነ ድማ ያው ብርሃነ ገብረገርግስ ኮይኑ ኣሎ ማለት እዩ። ግርም። ፕሬዚደንት ጌታቸው ረዳ ነበር ፕሬዚደንትና ኣብ ትግራይ ኣብ ዝሓለፈ 2 ዓመት ናይ ኣንበሳ ድርሻ ካብ ተፃወተ ናይ መኸተ ሰብና እዩ። ኣይትቑዕደን እዚ ገለ ይጥዓሞ ይጥዓሞ ዕረ ይምረሮ ዋላ ንእገለ ማለት እዩ። ናይ ኣንበሳ ድርሻ ካብቶም ወታደራዊ መራሕቲ ቀፂሉ እሱ እዩ። ንሱ እዩ። ብዲፕሎማሲ፣ ብፕሮፓጋንዳ፣ ፖለቲክስ፣ ፖለቲካልነቱ ሰራዊት ምልዕዓል፣ ጸላእቲ ቅስሞም ክስበሩ ብምግባር። ግን ትግራይ ሲ ንምንታይ ዘይትጥቀመሎም ከምዚ ዓይነት ሰባት ይብል። እስካዕ መዓዝ ኢና እናተደፋፋእና ክንነብር? ኢልና እናተደፋፋእና፣ እናተጓየና፣ ዘዝመፀ ሰብ ቅልቅል ከም ዘዝበለ እናጓየና ክንነብር ከቶ ኣይንኽእልን። ኣይንኽእልን ጥራሕ ተይኮነስ ናይ ምቕፃል ዕድልና ከቢድ እዩ። ዘዘባረርናዮም ተጋሩ ተኣኪቦም ሓደ ግዜ ኣንጻር ትግራይ ተስዮም ከዓ ከሽንፍሉ ዝኽእል ዕድል እውን ኣሎ። ከሽንፉ እዮም። ብስሩ ባውሩ ኣንጻርና እንድሕር ተላዒሎም ናትና ኣይነበሩን ማለት እንዲ ማለት ክሌም እኮ ናብኡ እዩ ዝወስድ፣ ማለት ሎጂክ ናብኡ እዩ ዝወስድ፣ ይቕረታ፣ ናብኡ እዩ ዝወስድ። እንድሕር ደኣ ከባሩና ኣንጻርና ዝለዓሉ እንድሕር ኮይኖም ካብ መጀመሪኡ ጀሚሮም ኣንጻርና እዮም ክለዓሉ ጀሚሮም ነይሮም ማለት እዩ። ወይ ድማ ስለ ዝደፋእናዮም ተመሊሶም እንተመፂኦም እውን ንኽጠቕሙና ሓሳብ ኣይነበርዎን ማለት እዩ። ዓዶም እንድሕር ኮይና ትጥቀሞም ኣይትጥቀሞም ብዘየገድስ፣ ክትጠቕመካ እንተላ ጥራሕ ኣይኮነ ዓድኻ ትኸውን፣ ዘይክትጥቀም ትኽእል ኢኻ። ኣንፌር ብዝኾነ መንገዲ ትሪት ተዘይተጌርካ ብፍላይ ማለት እዩ። ትሪት ተጌርካ። ስለዚ ናይዞም ኣሕዋትና በፂሕዎም ዘሎ ነገር ከምዚ ማለት መምሁራቶም እንዳበተንካ እንዳደባደብካ ምኻድ ልሙድ ኮይኑ እዩ ጸኒሑ። ሕጂ ጥራሕ ኣይኮነን ተጀሚሩ፣ ነዊሕ እዋን ገይሩ እዩ ማለት እዩ። ብዙሓት ኣቦታት፣ ብዙሓት ክዛረቡ እንተለዉ ኣፍካ ከፊትካ ትሰምዖም፣ "ዋ፣ ሰብኣይ እዚ ደኣ ኣበይ ነይሩ?" ክትብል ከለኻ፣ ቀደም ከምዚ ኢሉ ብ90 ዓመተ ምህረት እዮም ዝብሉኻ ብታሪኽ። 90 ዓመተ ምህረት ከምዚ ከምዚ ኢሉ ተዛሪቡ፣ ተሰጒጉ። ዝኾነ፣ እዚኡ 80 ግዛዕን ከምዚ ኢሉ ተዛሪቡ ነይሩ፣ ብድሕሪኣ ኸይዱ፣ ብሱዳን ገይሩ እያ ጠፊኡ እዮም ዝብሉኻ ማለት እዩ። ሕጂ፣ እቲ ብሱዳን ምጥፍኦም፣ ብሶርያ ምኻዶም፣ ብገለ ምምፅኦም ኣይኮነን እቲ ፕሮብሌም ዘሎ። እቲ ፕሮብሌም እንታይ እዩ? ንሕና ንምንታይ ኢና ብዛዕባ መንእሰይን ዓቕምታትናን ሓይልታትናን ተቆርቆርቲ ዘይኮንና? ንምንታይ ኢና ኣብ ልዕሊ ሰባት ፅግዕተኛታት? ኩሉ ሰብ ረእይዎ ሕጂ ጎግሩፕ እዩ ሒዙ ዘሎ። ነዚ ሰብኣይ እዚ ከምዚ ኢሉ ተዛሪቡ ኣብቲ ኮሜንት ተትርእይዎ፣ ኣንታ እዚ መናጢ እዚ ሰታይ፣ ይግዛዕ፣ በስመ ኣብ ወወልድ ወመንፈስ ቅዱስ። እሞ የለኻን። እታ መኪና እውን ከዓ ተሓዲጉ ይብልዎ ነይሮም። ሓቂ ድዩ ሓሶት ኣይፈልጥን እምበር፣ እዚኣ ኢልካ ተተዛሪብካ ዋላ እውን ኢሳያስ ከም ኣማራፂ ክውሰድ የብሉን፣ ዳግማይ ከይትጋገ ይብለልና ኣሎ። እዚ ከዓ መን እዩ ሽሙ እዚ? ንክቕየር ብዙሕ ትግራዋይ ሰሪሑ። እዚ ናይ ትግራዋይ ድሌት ከዓ ብወገን ኤርትራ ድሌት ዘለዎም ፖለቲካ ሓይልታት ኣብ ደገ ተፈጢሮም። ኢንቨስት ገይሩ፣ መዓት ኢንቨስትመንት። ፖለቲካ ስኢልካ ከምዚ ናይ ቆልዑ ፀወታ፣ ነቲ ሓደ ደብሪኻ ነቲ ሓደ ይተልዕል። ቁም ነገር እዩ ፖለቲካ። ህዝብኻ ትቕይረሉ እዩ ፖለቲካ። ሰላም ተምፅአሉ እዩ ፖለቲካ። ብሓደ ግዜ ትቀያየር። ንሶም ዝገብርዎ ፖለቲካዊ ቃልሲ ብወገንና ክብሪ ንህብ እዩ። ኣብ ትግራይ ክበር ኣመላኻኽታ ስለ ዝቐየሩ። ኣብቲ ሕማቕ እዋንና ከዓ ምሳና ዝኾኑ ንሳቶም ኣብቲ ፀልማት እዋን። ስለዚ ንውፉይ እውን ንኢሳያስ እውን ክትሰርሕ ኣይትኽእል። ምስ ሓደ ኢኻ ትሰርሕ። ወይ ምስ ውፉይ ወይ ምስ ኢሳያስ ኢኻ ትሰርሕ። ናይ ትግራይ ፖለቲካ ምስ ኢሳያስ ዝሰርሕ ዘሎ ንውፉይ ይገድፎ እዩ ዘሎ ካልእ ኣበሃል። ኦር ናይ ህወሓት ፖለቲካ ስፔሲፊካሊ። ውፉይ ክብል ከለኹ ኩሎም ፖለቲካዊ ሓይልታት ናይ ኤርትራ ንምግላፅ እዩ እምበር ንወይኑ ይኾን። ሕጂ ኣነ እንታይ ተዓዚበ? ገና ዓፈና ሚድያ ብንእሽትለይ እያ ትጅምር ዘላ፣ ኣብ ዓድና ትበቁል ኣላ ማለት እዩ። ኣወል ስዒድ እንታይ ክብል ጀሚሩ? ታርጌት ክንገብሮ ዘለና ሚድያ። ሕጂ ኩሓሎ መሲለን መንቆሮ ዝበሃል ኣሎ። ንሓደ ሓቂ ኢሎም ኣብቲ ውሽጢ ዕላሎም ማለት እዩ፣ ኣብቲ ተገብረ ኢንተርቪው ኣቲኹም ረእይዎ ኢኹም። ሓንቲ ሓቂ ብምሓዝ ነዞም ኩሎም ናይ ሓሶት ዘራእቲ ሚድያታት ጠጠው ክነብሎም ኢና ዝብል ዘረባ ኣልዒሎም። እዚ ፈትየ እየ፣ ምኽንያቱ ሓሶት ብዙሕ እዩ፣ ሓቂ ግን ሓንቲ እያ። እታ ሓንቲ ሓቂ ድማ ለውጢ ከተምጽእ ከም እትኽእል በዚ ምትእምማንና ጽቡቕ እዩ። እቲ ሓደ ነገር ግን እንታይ እዩ? መን እዩ ዘሎ ሕጂ ንኣብነት ኣብ ትግራይ ሓቀኛ ሚድያ ኢልካ ክዛረብ እንድሕር ደኣ ደሊኻስ መን ኣሎ ኢሉ ኣወል ስዒድ ሓቲትዎ ማለት እዩ። ድምፂ ወያነ እንተበልካ ኣብ ካሊእ እዩ ዘሎ፣ ትግራይ ቲቪ ተልካ እውን ኣብ ካሊእ እዩ ዘሎ። መድህን እኳ እዛ መድህን ንባዕላ እውን ኣብ ካሊእ እያ ዘላ ካሊእ። ሕጂ እንታይ ክገብሩ ጀሚሮም ማለት እዩ? እንታይ ክገብሩ ገና ኣብኡ እንዳሃለወ እቲ ሓሳቦም፣ እታ ኣኪቲ ሓሳብ ማለት እዩ መፂኣ። ረእይዋ ከመይ ኢላ ከም ዝበቆለት ኣብኣ እንዳሃለና ብደንቢ ጌርና ክነብራህርሃ ኢና። ካራክተር ኣሳሲኔሽን ኣብ ልዕሊ መድህን፣ ኣብ ልዕሊ ካልኦት ከምዚ ዝኣመሰሉ ሰባት እውን ይኹን፣ ወይ ንኽትባረር ወይ ዝኾነ ነገር ንኽትገብር ወይ ድማ ዓርሳ ጸሊኣን ገለ ንኽትብል እውን ንምጥጣሕ ምእንታን ከመችወሎም ሰባት ምጽራሕ እዮም ጀሚሮም፣ ቀጥታ ማለት እዩ። ተመስገን ዝበሃል ከምዚ ኢሉ ተሙ፣ ንተሙ፣ ንተሙ ማለት እዩ ሪፈር ገይሮም ንሙዛ ቲቪ። ሙዛ ቲቪ ኢምፕሬሽን ገለ ስለ ዝሰርሕ እሱ እውን ነቶም መራሕትና የዋርዶም ኣሎ ኢሎምኩም። ኣብ ኣሜሪካ ብዛዕባ ዶናልድ ትራምፕ ኢምፕሬሽን ዝሰርሕ ሰብ ኩሉ እዩ ማለት እዩ። ክእለት እዩ ማለት፣ ዓርስኻ ክኢሉ ክእለት እዩ። ኣፍተር ኦል በቃ ከምዚ ነገር ተወዲእካ በቃ የለኻን። ሕጂ እንታይ እዩ ዝግበር ዘሎ እንደበሉ? ሰለስተ ሚድያ እዩ ጸዊዑ ኣብ ኤርትራ። ጋዜጣ ሓዳስ ኤርትራ ትበሃልን ኤሪ ቲቪን ድምፂ ሓፋሽን ትበሃል ኣለዋ። በዚአን ሰለስቲኤን ከም ሰለስተ ስላሴ ብሓንቲ ቃል እየን ዝዝረባ። እሰን እውን ሳንሱርሺፕ ሚእትን ሽሕን ግዜ ምስ ተኻየደ፣ ደርፊ እኳ ደርፊ እዛ ደርፊ እንድዕላ ብኡ እንተዘይተቋፂሮም እንተዘይሕሊፎም ኣነ ርግፀኛ እየ ናብ ኪነት ግዛዕ ትኸደ ኣይትመስለንን ማለት እዩ። እዚአን ከምኡ ኣለዋ ምሽ ብኣመል ኣብ ዓድና እውን ክመፅእ እሞ ኩለን ሚድያስ ክቆፃፀረን። ሕጂ እንታይ ኢልዎ? ከመይ ጌርካ ንዩቲዩብን ንፌስቡክን ንዋትሳፕን ንቲክቶክን ገለ ክትቆፃፀሮ ትኽእል? ኣብ ቻይና ዳታቤዝ ክህልወካ ኣሎ ጀለስ። ሃከር፣ هكر يا جماعة، لو انتبهتوا لحركاته، هكر. ኣብ ቻይና ዳታቤዝ ክህልወካ ክኽእል ኣለዎ፣ ነዚ ንክትቆፃፀር እንድሕር ዳ ኮይንካ፣ ወይ ከዓ ናይ ባዕልካ ክላውድ ትፈጥር እሞ ናይ ባዕልካ ሶሻል ሚድያ ትሰርሕ። ካብኡ ድሓር ኣብኡ ዘሎ ፊልተር ሲስተም ከምዚ ዝበለ ፖስት፣ ከምዚ ዝሓዘ ፖስት ኣይፖስተትን ገለ ክትብል፣ ወይ ከዓ ዲሊት ክትገብር፣ ክተጥፍእ ማለት እዩ። እዚ ድኹም ዝኾነ፣ ገና ብሓሳብ ንሓሳብ ክምጉት ኢሉ ክኣምን ዘይከኣለ፣ ውልቀ ሚድያታት እንዳፀውዐ ገለገሊአን ክዕፀዋ ገለገሊአን ክባረራ ፃውዒት ዝገብሩ ዘሎ በዓል ናትናኤል ኣስመላሽ ማለት እዩ። እሞ ከዓ ትማሊ ኣብ ኢንተርቪውታት ክነእትዎ ኢና ዝብልዎ ዝነበሩ ዘይፈልጡ ሰባት እዮም በቲ ሓደ ወገኖም። እዚ ሕጂ ካብ መጀመሪኡ ጀሚርና ኢና ንቃወሞ። ኔቨር። ሕጂ ኣነ ይቃወሞ። ፓርት ኦፍ ናይቲ ሰላም ኣይኮነን። ፓርት ኦፍ ድሕሪ እቲ ሰላም ኣምሲልካ ዝመፅእ ዓፈና፣ ሚድያታት ኣባሪርካ መማረፂ ሓሳብ ስኢንካ ንሓደ ህዝቢ እንታይ ንኸይኸውን፣ እንታይ ንኸይኸውን እቲ ዘረባ ማለት ገበንካ ከይወፅእ፣ ትማሊ ዝገበርካዮ ከይወፅእ። ኖ፣ ክወፅእ ኣለዎ። ከም ስጡሕ ዓለባ ተሓፂብካ ኢኻ መፂኻ ሰላም ትፈጥር ዘለካ። እዚ ቅንዕና የድልዮ እዩ፣ እዚ ኢንተግሪቲ የድልዮ እዩ። ዕልዋ መንግስቲ ትብል ነገር ብተደጋጋሚ ቁሩብ ብኣንገር መንገዲ እውን እዮም እቶም ነበር ፕረዚደንት ኣብ ዝተፈላለዩ ሚድያታት ዝገልፅዋ እና እዛ ነገር እዚኣ እንታይ እያ ቁሩብ ክሊር ተትኾን ብዝብል እዩ። ኣብኣ እንታይ መስለካ ዳዊት? ስልካ ምክሳስ ክንዲ ዝኸውን ሓደ ኢንኳይሪ ቦዲ ተዝቐውም እና ኣብዚኣ ትርእዩ እንታይ ፕሮብሌምስ ነይሩ፣ እንታይ ዕልዋ ድዩ ነይሩ ኣይነበረን ዝብል። ኣነ ሕዚ ዕልዋ ዝበሃል ሓሳብ እውን የብለይን፣ ግን እስቲ ንሳልሳይ ኣካል ንሃቦም፣ ንሃቦም ኣፃርዩ እንታይ እዩ ነይሩ ንህዝቢ እውን ግልፂ ዝገብር። ፌደራል መንግስቲ እውን ናብቲ ስታትስ ኮ ንምምላስ እዩ ክበል ዘለዎ ዝብል እምነት ኣሎ። ዝተፈላለየ ሽግራት መበገሲ ክህልዎ ይኽእል፣ ግን እቲ ናትና ቅዋም ትኽክል እዩ። ሕገ መንግስታዊ እዩ እቲ ናትና ቅዋም ዝብል ኣለና። ሕዚ ኣብዚ ኣሎ ኣብ መንጎ ተፈናቐልቲ ምምላስን ሉዓላዊ ወሰናትን ምኽባርን ኣሎ። ክልቲኡ ኣት ኤ ታይም ክግበር ምድፋእ ኣሎ ወይ ቁሩብ ንሓንከሉ ነገር ኣይኮነን፣ ግድን ክምለስ ኣሎ። ፌደራል መንግስቲ እውን ናብቲ ስታትስ ኮ ንምምላስ እዩ ክበል ዘለዎ ዝብል። ሓራይ፣ ስለዚ ኣነ ዕልዋ መንግስቲ ኣይገበርኩን እየ፣ ገይረ ድየ ገበርኩም ብሳልሳይ ወገን ክፃረ ዘለዎ ዝብል ዘረባ ኢና ሎማዓንቲ ወሲድና ዘለና ማለት እዩ። እሞ ክቡራትን ፍትዋትን ከመይ ርኢኹሞ? ከመይ ከ ሓሳብኩም ትገልፁ ኣብዚ ጉዳይ እዚ ብዝምልከት ማለት እዩ? ኣነ ብወገነይ ብጣዕሚ ፅቡቕ ቪድዮ እዩ እየ ዝብል። ንስኻትኩም እውን ሓሳብኩም ኣንብሩ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።